ኣወታች ቆልዓ በራኺ ተናጣል እንታይ ገበራኺ፣ ኣወታች ቆልዓ በራኺ ተናጣል እንታይ ገበራኺ። እንታይ ከ ትገብር? እንታይ ከ ትገብር? 32 ሰብ ጥራይ ፈጊዐ ዘለኹ እኳ። ዋ፣ ኣቶም ሰባት ባዕለይ ዶ ገለ ኣምፅአ? ንስኻ ግዳ ተግባርካን ሕብርኻን ሓደ እንዲኹም ጸለሎ እኳ። በዓል ኣስመሮም ከ ከመይ ኣለዉ? ኣውሎ ተኣሲሩ። ግደፎ ይቀጻዕ። ሰማዕናዮ የብልናን፣ ዝረኣናዮ እዩ ዘለና እዛ ጓለይ። እንታይ ዲኽን ርኢኽን? ሰብኡት እንተኾንኩም ኣብ ካልኹም ኣብ ጎልጎልኩም ዘይትበኣሱ። ምብዳስ እዮም ጀሚሮሞ። ኣነ እንዳሳዕሳዕኹ እኳ እዩ ትበኣሱ ተጀሚሩ። ሰሪሐ እንዳበለ ስቕ እንደበል። ንኣድጊ ዘይከበዶስ ንመጽዓን ከበዶ። ኣነ ድየ እቲ መጽዓን ዝኸውን ዘለኹ? መዓሾ ከመይ መኪና ተሓምሽሾ? ዋ፣ ዘሞ። ሃይከል። ብሩኽ መዓልቲ። ንኹልና ሸይጣን። ዋ፣ ዝኾንኩዎ ደኣ ሓቢረኪ ዶ ኣይነበርኩን? እንታይ ዲኻ ክትሰምዕ? ቻይና? ግን ክነግረኪ እንዶ፣ ንሰብ ብምንታይ ዲኺ ተፍቅርዮ? መጀመርታ ደኣ ብገጹ። ሕጂ ደኣ ሃይከል ሓፍተይ ነንዝረኸቦ ክራገም ውዒሉ ኣሎ። ዘሞ፣ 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 ተተዳቕቖም ብጎዘሞ፣ ተንጸቕጦም እወ ክድሞ፣ ዓድና ክንደይ ምስ ጠዓሞ፣ ምስ ጠዓሞ፣ ኣብ ዓይኖም ተተእትወሎም እሞ፣ ኩሉ ሰብ ምስ ገረሞ፣ እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። ኣታ፣ ኣንታ ከመይ ዝበሉኻ ዘርኢ መልከመ? እሞ 3000 ሲ ኣይበዝሕን ዶ? ሕራይ፣ ምስ መን ኢኹም ከ ከተመርዕዉኒ? ምስ ጓል። ምስ ምንታይ ደኣ ከተመርዕወኒ ደሊኻ? እሞ መን ደኣ ኣላታ ናተይ? ምስ ተመርዓኻ ነግረካ እየ። መስተ ኸኣ በዚሑ እንድዩ። ኣረቂ ጥርሙዝ ዝኸውን ብለካ ኣለኹ ጋዕ ኣቢልኒ። እዋይ፣ ኣብ ጎንኹም እንድየ ነይረ። ኣብ ኮፍ ምባል ደኣ ኣብ ጎነይ ነይርካ። ደሓን ዲኻ ደኣ ጉዕጽጽ ትብል ዘለኻ? ንዓኻ ደኣ ኣቦኻ ብጋቢ ተዋሒሶምኻ ኮኑ እዮም።